في ليلة من الليالي لست أدري ما تراني. طيب، السلام عليكم ورحمة الله وبركاته. الإخوة والأخوات الكرام، ዝኸበርኩም ኣሕዋትን ኣሓትን፣ السلام عليكم ورحمة الله وبركاته. ሎሚ መቐጸልታ ናይ دروس اللغة العربية التدريب الخامس፣ መበል ሓምሻይ ልምድ። التدريب الخامس، أكمل. أكمل ካብቲ ዝወሰድናዮ ቅሳ ወይ ስቶሪ ወይ ዛንታ أكمل መልእ እብል ኣሎ። ንሱ ገለገለ ነገራት ተጉዲሉ ህበና ኣሎ። أكمل ዳሽ فراغ ወይ ክፍቲ ቦታ أكمل። እንሀለ ሓደ ቃል ኣሎ ብዚ ሕጂ ንሕና ክነምፅኦ ወይ ክንምልኦ ዝግባእ። الامتحان معلق في لوحة። ሕጂ الامتحان معلق في لوحة ይብለኒ ኣሎ። እንታይ ከምፅእ ኣለኒ ብዚ ሕጂ? እዚ مضاف إليه ቅድሚኡ ገለ ደማ ዘለዎ ነገር ክመፅእ ኣለዎ። ገለ ናይ امتحان معلق في لوحة። እቲ امتحان معلق ተሰቒሉ ኣሎ ኣብቲ لوحة ናይ ገለ ይብል ኣሎ። لوحة ማለት ቦርድ ማለት እዩ። امتحان ተሰቒሉ ኣሎ ወይ ተጠቂዑ ኣሎ ኣብቲ لوحة ናይ ገለ ይብል ኣሎ። እንታይ እንታይ ጎዲሉ ኣሎ ኣብዚ ሕጂ? ኦኬ፣ እዚኣ እንታይ ትኸውን ኣላ? جدول الامتحان ኣይዋ። معلق في لوحة الإعلانات. ኣይዋ፣ جدول الامتحان معلق في لوحة الإعلانات. إعلانات. ኣይዋ፣ ማሻኣላህ፣ ጽቡቕቲ እዚኣ። جدول ትብል ትኽእል፣ موعد ትብል ክትኽእል፣ موعد الامتحان ወይ جدول الامتحان ከም ድላይካ፣ ክልቲኡ ኩሉ ይኸይድ። تفضل. ኣይዋ፣ እዛ ካልኣይቲ ድማ እንታይ እያ እዚኣ? يحتاج ኣይዋ፣ فعل مضارع ስለ ዝኾነ يحتاج። الطالب الطالب فاعل እዩ፣ يحتاج الطالب። إلى مراجعة. إلى፣ ሕጂ إلى ስለ ዘላ مراجعة كسرة። እዋ። إلى مراجعة بعض بعض موضوعات المواد. بعض الموضوعات. مواد، ኖ ኖ፣ مواد ዲ ክትኮን ኣለዋ፣ ምሽ? ኖ፣ ኣብዚ ሕጂ بعض الموضوعات ስለ ዝመፀ ኣሊፍ ላም ስለ ዘሎ ወይ ከምኣ ክትኸውን ኣለዋ ወይ ድማ ካልእ ቃል። ሕጂ እንተ ደኣ بعض موضوعات ከምዚ እንተ ኢልካ بعض موضوعات المواد ከምዚ موضوعات المواد እዚ ነኪራ እዩ። እዚ ማዕሪፋ ሕጂ مضاف ومضاف إليه ይኸውን ኣሎ። ግን ኣብዚ ሕጂ እዚ ነኪራ ኣይኮነን። እዚ ሕጂ ዝመፅእ ዘሎ ኣሊፍ ላም ስለ ዘለዎ ካልእ እንታይ ሽሙ ክወስድ ኣለዎ። ካልእ بعض الموضوعات ንገለ በል። مراجعة بعض الموضوعات ንገለ ንምንታይ? ንፈተና። للمواد. بعض الموضوعات، يحتاج الطالب إلى مراجعة بعض الموضوعات للامتحان. ኣሃ፣ للامتحان، ኦኬ። ገለ ገለ ነገራት፣ ገለ ገለ ነገራት مراجعة ክገብር ኣለዎ። ንምንታይ? للامتحان፣ ንእምትሓን። ሕጂ بعض ብደይ ال ተዝኸውን بعض موضوعات المواد። ኣሃ፣ ኦኬ፣ مضاف مضاف إليه ምኾነትና። ምኾነት ነይራ። ኣብዚ ግን ሕጂ እቲ ቃል ባዕሉ ተመሊኡ ኣሎ። يحتاج الطالب إلى مراجعة بعض الموضوعات እንተ ኢልካ እዚኣ እኽልቲ እያ። ኣይዋ። እንተ ደኣ ክትቕፅል ደሊኻ ግን ካልእ ፎርም ክኸውን ኣለዎ። بعض الموضوعات للامتحان. ኣይዋ፣ للمواد ክትኮን ኣይትኽእልን? ኦኬ፣ يحتاج الطالب إلى مراجعة بعض الموضوعات للمواد እንተ ኢልካ go on ክትቕፅል ኣለካ። ኣሃ፣ ኣዎ፣ ሓቅኻ፣ ሓቅኻ፣ ተረዲእኒ። መዋዲ እቲ ምንሹ ማለት እዩ። እቲ ሳብጀክት ወይ እቲ ኮርስ ንወስዶ ዘለና። ብኸምዚ ፎርም ተዝመጽእ፣ بعض موضوعات المواد ተዝመጽእ፣ ሙዳፍ ሙዳፍ ኢለይህ እቲኣ ጅምላ ተወዲኣ፣ ፉል ስቶፕ። ግን እንተ ደኣ بعض الموضوعات المواد እንተ ኢልካ፣ ገና እቲ ዝሰምዕ ዘሎ ጠጠው ኣይበልካን፣ ክትቕጽል ኣለካ። ንሱ ሓንቲ ቃል እዩ ጥራይ ሂቡና ዘሎ፣ ጠጠው ክንብል። ኦኬ፣ ኣይዋ። እቲ ጅምላ ይኸውን እዩ፣ በስ ሴንስ ክገብር ኣለዎ እቲ ዝሰምዕ ሰብ። ኦኬ፣ እወ፣ ሓቅኻ። በስ እንታይ ኣብዛ ቀዳመይቲ ብትግርኛ ኣይገለጽናየንን። ሶ ብትግርኛ ክገልጻ እንድሕር ኮይነ እዛ፣ تفضل። እዛ መጀመርያ። ክልቲኡ ግለጻ። ሕራይ። እዛ ናይ መጀመርያ جدول الامتحان معلق في لوحة الإعلانات። እቲ ጀድዋ፣ ስኬጁል ወይ ቆጸራ ማለት እዩ። ቆጸራ ናይ ፈተናሲ ኣብ ምሽሙ ተሰቒሉ ኣሎ። ኣብ ሰሌዳ ናይ ኢዕላናት ድማ ናይ ምንሹ ማለት እዩ፣ ናይ ኣዋጅ ሰሌዳ ዋላ ንበሎ፣ ኣብኡ ኣብቲ ደገ፣ ኣብቲ ኮረድዮ ገለ ዝገብርዎ ኣብኡ ተሰቒሉ ኣሎ። ጀድወል እቲ ቆጸራ፣ እቲ ስኬጁል ወይ ማለት እዩ፣ ብእንግሊሽ ስኬጁል ብልዎ። ካብ ቆጸራ ትብሎ ካልእ ሽም ሃቦ። ቆጸራ ለኣኑ ናይ ሰብ ቆጸራ ገለ ከይመስሎም፣ ከይጥዕም ማለት። ካልእ እንታይ ክንብሎ ንኽእል ስኬጁል? መውዕድ እንተ ኢልካ ቆጸራ እዩ ኣብ ዓረብ ሕጂ። ጀድወል እንተ ኢልካ ግን፣ ስኬጁል። ስኬጁል። ስኬጁል እንታይ ትብሎ ብትግርኛ? መሰለን፣ ታይም ቴብል ወይ ስኬጁል እንታይ? ናይ ፈተና ቆጸራ ንበሎ? ያ፣ ከምኡ ንበሎ። እዋ፣ ናይ ፈተና ቆጸራ፣ ምን ሽሙ ዝገበርዎ፣ ከም ስኬጁል ብእንግሊሽ፣ امتحان ናይ ፈተና፣ معلق፣ ሙዓለቅ ድማ ተሰቐለ ማለት እዩ። في ኣብ፣ لوحة፣ ለውሓ ድማ እቲ ሰሌዳ፣ ናይ ምንታይ፣ الإعلانات፣ ኢዕላናት ድማ ናይ ኣዋጅ ማለት እዩ። ኢዕላናት ወይ ኮመርሻል ወይ ሬክላም፣ ኣድቨርታይዝመንት፣ ኣድቨርታይዝመንት ክኸውን ይኽእል፣ ኢዕላናት ወይ ኣዋጅ ድማ ክኸውን ይኽእል። እዛ ካልኣይቲ ድማ يحتاج الطالب إلى مراجعة بعض موضوعات للامتحان። ኦኬ። ምን ሽሙሲ የድልዮ ኣሎ ተመሃራይ፣ ያኒ ረቪው ንኽገብር ወይ ድማ ተመሊሱ ንኸጽንዖ ገሊኡ ካብ ገለ ገለ መዋድ። እወ፣ እወ፣ ገለ ገለ ሳብጀክት ወይ ድማ ገለ ገለ ኮርስ ዝወስዶ ዘሎ ንፈተና፣ ፈተና ንኽገብር ማለት ንፈተና። እወ፣ ንፈተና ንኽገብር። ሕጂ እዩ፣ يحتاج የድልዮ ኣሎ ማለት እዩ። الطالب ተመሃራይ፣ إلى ን፣ مراجعة፣ ሙራጃዓት ድማ ደጊምካ ምጽናዕ ማለት፣ بعض ድማ፣ بعض ታሽ ማለት እዩ፣ ገሊኡ ማለት እዩ፣ ገሊኡ الموضوعات፣ እንታይ ሽሙ፣ ገሊኡ ሳብጀክትታት ወይ ድማ ገሊኡ ኮርሳት፣ للامتحان ንፈተና። እቲኣ ካልኣይቲ። ኦኬ፣ እስኪ ንመለስ እስከ ብኣ። እወ፣ ሕጂ እዚኣ፣ جدول الامتحان፣ ጀድወል ስኬጅል ብእንግሊሽ እንድሕር ኢልናያ፣ ናይ ፈተና መዓልቲ፣ ፈተና መዓልቲ ይኮነት እንታ ጀድወል። እታ ጀድወል ስኬጅል እያ ንባዕላ። ስኬጅል ሲ እዚ ታይም ቴብል ማለት እዩ። ከምዚ ኣብ ከምዚኣ መዓልቲ እዚኣ ክትወስዱ ኢኹም፣ ኣብ ከምዚኣ መዓልቲ እዚኣ ክትወስዱ ኢኹም ዝብል ኣዋጅ እዩ። ፕሮግራም፣ መደብ፣ ጀድወል መደብ ማለት እዩ። ኦኬ፣ እታ ሳልሰይቲ እንታይ ትኸውን ኣላ ሕጂ? حدد المعهد موعد الامتحان النهائي። ኦኬ፣ ሕጂ ጽቡቕ ኣለኻ። በስ ኣነ ኣብ ናይ ግራመር ክሓተካ እምበር እቲ ዘምጻእካዮ ቃላት ሰሒሕ። ጽቡቕ ኣለኻ። ኣብዚ ሕጂ حدد الموعد እንታይ ኢልካኒ? መውዒዳ ድያ ወላ መውዒዱ ወላ ምረፅ። ፈትሓ፣ ከስራ ወላ ደማ? እዚ መውዒድ። እዚ መውዒድ እንታይ ክኸውን ኣሎ ምስለካ? ቦታ ናይ ምንታይ መፂኡ ኣሎ? መፍዑል። ኣይዋ፣ መፍዑል ካብ መፀ እንታይ ይኸውን? መውዒዳ። ማሻኣላህ። خلاص፣ ማሻኣላህ። حدد المعهد موعد الامتحان النهائي። ፅቡቅ። ኣይዋ። እዚ ድማ النهائي፣ እዚ ረኣዮ፣ الامتحان ካብ ኮነ፣ እዚ ሕጂ ንእምትሓን ዲስክሪፕሽን ወይ ሲፋ ዝህቦ ዘሎ እቲ ጥቕኡ ዘሎ النهائي الأول ድዩ፣ እቲ ካልኣይ ድዩ፣ ሳልሳይ ድዩ፣ እቲ እምትሓን፣ ነቲ እምትሓን ዝገልፀልና ዘሎ እዚኣ ቃል እያ። እዚኣ ነቲ እምትሓን ትገልፅ ዘረባ ከምኣ ክትኸውን ኣለዋ። እዚኣ ኣሊፍ ላም እንተለዋ፣ እዚኣ እውን ኣሊፍ ላም ክህልዋ ኣለዎ። እዚኣ ብደይ ኣሊፍ ላም እንተ ደኣ ኮይና፣ እዚኣ ብደይ ኣሊፍ ላም ከምኣ። ከምታ ኤግዛክትሊ እቲ ክዳንሲ፣ እቲ ሲፋ ከም ክዳን ንዕኡ ኤግዛክትሊ ዝኸውን ነቲ ቅድሚኡ ዘሎ። ኣይነውሕ ኣይሓፅር። الامتحان النهائي። እምትሓን ተትኸውን ኒሃኢ ምበልኩ ነይረ። ብደይ ኣል። الامتحان النهائي። እዚ ሲፋ፣ እዚ መፍዑል። ማሻኣላህ። تفضل። ኣይዋ። ኦኬ። ቁፅሪ 4 ሕጂ። ፅንሓኒ። ምለስ፣ تفضل። أذاكر كثيرا حتى أحصل على درجات عالية كبيرة. ኦኬ። أذاكر፣ ኣብዚ أذاكر እንታይ እዩ? أذاكر ፍዕል ድዩ ወላ ፋዕል? ፋዕል እዩ። ኖ፣ ኖ፣ أذاكر። ብዛዕባ መን ትዛረብ ኣለኻ أذاكر ክትብል? ብዛዕባ እቲ ፈተና። ኖ፣ ኖ፣ ንስኻ ብዛዕባ ነብስኻ ኢኻ ትዛረብ ዘለኻ። أنا أذاكر። እዎ። أنا፣ ሕጂ ፍዕል እዩ እዚ ምሽ? أذاكر። እዎ። ንስኻ ኢኻ ትዛረብ ዘለኻ። እዎ። ንስኻ ኢኻ ትብል ዘለኻ፣ ኣነ የጽንዕ ኣለኹ ትብል ኣለኻ። أذاكر። እዎ። ኦኬ፣ ሕጂ كثيرا حتى እዚኣ እንታይ أحصل፣ ንምንታይ أحصل ኮይና? ንምንታይ أحصل ዘይኮነት? مفعول به ስለ ዝኾነት። ኖ፣ ኖ፣ እቲ حتى ስለ ዝኣተወታ? ኣይዋ፣ حتى ስለ ዝኣተወታ። حتى ስለ ዝኣተወታ፣ እቲ ፍዕል ሙዳርዕ أحصل ዝነበረ أحصل ኮይና። على፣ على ዳሕራይ ከ? ኦኬ፣ على درجات ኢልካኒ። درجات። ኣይዋ፣ على درجات። عالية። ኣይዋ፣ ሕጂ ማሻኣላህ፣ عالية፣ على درجات عالية። على درجات عالية እንታይ? كبيرة። كبيرة። ማዕኑ እቲ መፅሓፍ ኣይሃበናን፣ ከምኡ ግን ስቕ ኢለ ኣምፂኣ ባዕለይ። ኣይሃበና፣ እዋ ኣይሃበና። በስ ንሱ ስለ ዝገደፋ። ሕጂ ፅቡቕ ኣለኻ። ርአ፣ أذاكر፣ أذاكر أنا፣ ኣነ እየ ዝዛረብ ዘለኹ ሕጂ። ብኣለፍ ስለ ዝጀመርካ፣ أذاكر። تذاكر ተትኸውን ንሳ ትዛክር፣ ወይ نذاكر ንሕና፣ ከከም እቲ ሓርፍ ናይ ፍዕል ሙዳርዕ። أذاكر ፋዕል ኣበይ ኣሎ? ፋዕል ሙስተትር እዩ። أذاكر أنا كثيرا፣ ብዙሕ፣ مفعول به፣ حتى ሓርፍ እዩ። حتى ዝኣተወቶ ፍዕል ሙዳርዕ ኩሉ ሻዕ መንሱብ እዩ ዝኸውን። حتى أحصل على حرف جر درجات مجرور بعلى። ሕጂ ርአ፣ درجات፣ ሲፋ ናይ درجات እንታይ እዩ? عالية። ከምኣ ሕጂ ርኢኻ፣ درجات፣ الدرجات የለን። ከምኣ ድማ መፅያ እዚኣ። العالية ኣይኮነትን፣ عالية። درجات عالية። ኣይዋ፣ እዋ። እቲ ንገብሮ ነገራት እንተ ደኣ፣ ንምንታይ ከም ንገብሮ ዘለና እንተፈሊጥና፣ خلاص፣ ያኒ more than 50% ይርድኣና ኣሎ እቲ ነገር። عالية كبيرة ድማ ሲፋ መውሱፍ ወሲፋ ምሽ? ሲፋ፣ ኣይዋ። درجات፣ እንታይ ዓይነት درجات? عالية። عالية፣ عالية كبيرة፣ عالية፣ ክልተ ሲፋ እዩ። ሕጂ ንደረጃት ክልተ ሲፋ ኣለዎ፣ عالية وكبيرة። ኣይዋ፣ ኦኬ፣ ኦኬ። ሕጂ ርኢኻ፣ عالية ብደይ ኣሊፍ ላም ስለ ዝመፀት ነዚኣ كبيرة ኢልካያ። الكبيرة ተትብል ጌጋ ነይሩ። على درجات عالية الكبيرة ተትብል ኣይከውንን እዩ። እዚኣ عالية ኮይና እዚኣ ኣል ክትመፅእ የብላን። ከምኣ ብደይ ኣል፣ ብደይ ኣል ወይ ምስ ኣል፣ ምስ ኣል። ኣይዋ። ቁፅሪ 3 ኣይተርጎምናያን፣ ረሲዕናያ። 3ን 4ን። تفضل. ኣብኣ ትምለስ ኣብታ ሰለስተ። ኦኬ። حدد المعهد موعد ፈትሓ በዚኣ موعد። እወ። ብደይ ደማ موعد። እወ፣ موعد الامتحان أيوه. النهائي። حدد ወሲኑ ማለት እዩ ምሽ? المعهد ድማ እቲ ቤት ትምህርቲ፣ موعد ብሓፂሩ ኩላ ክገልፃ መጀመርያ፣ ድሓር በብሓንቲ። ኦኬ። እቲ መዓሀድሲ እቲ ቤት ትምህርቲ ወሲኑ ቆፀራ ናይቲ ፈተና፣ ናይ መጨረሽታ ፈተና ማለት እዩ። آخر መጨረሽታ ፈተና። ኦኬ፣ حدد ወሲኑ፣ المعهد እቲ ቤት ትምህርቲ፣ موعد ቆፀራ፣ الامتحان እቲ ፈተና፣ النهائي ድማ ናይ መጨረሽታ። እዛ ራብዐይቲ ድማ أذاكر كثيرا حتى أحصل على درجات عالية كبيرة። እንታይ እዩ ዝብል ዘሎ? ከፅንዕ እየ ክሳዕ ኣብ ላዕሊ ደረጃ ቦታ ወይ ከፍ ክሳዕ ዝብል እቲ ናተይ ነጥብታት ማለት እዩ። ፅቡቕ ነጥቢ ከምፅእ፣ ላዕሊ ክበፅሕ እዩ ዝብል ዘሎ። መፅናዕቲ ከፅንዕ። ሶ እንታይ ይብል ኣሎ? أذاكر የፅንዕ፣ كثيرا ብዙሕ፣ حتى ክሳዕ፣ أحصل ክበፅሕ፣ على ናብ፣ درجات፣ ደረጃ ድማ ደረጃ ንብሎ ብትግርኛ ወይ ድማ ማዕረግ፣ ማዕረግ እብልዎ መስለኒ። ላዕሊ ማዕረግ ክበፅሕ፣ عالية ድማ ላዕሊ፣ كبيرة ድማ ዓቢ፣ ዓቢ ማለት፣ ዓቢ ላዕሊ ክበፅሕ ማለት። ቁፅሪ 5፣ الآن يبقى شهر واحد على الامتحان እወ። الآن፣ እወ፣ يبقى شهر واحد على الامتحان. أيوه. أيوه፣ እዚኣ ድማ الآن ሕጂ ማለት እዩ። يبقى እንታይ እዩ ዝብል ዘሎ? እሞ ይኣክል እዩ፣ ብሓፂሩሲ ይኣክል እዩ ሓደ ወርሒ ነቲ ፈተናሲ። يبقى أو يتبقى ይተርፍ፣ ሓደ ወርሒ ተሪፉ ኣሎ። ተሪፉ ኣሎ። ሓደ ወርሒ ተሪፍና ኣሎ ነቲ ፈተና እብል ኣሎ። ሕጂ الآن ሕጂ ማለት እዩ። ካብ ሕጂሲ يبقى ይተርፈና፣ شهر ወርሒ፣ واحد ሓደ፣ على ናብ፣ الامتحان ናብቲ ፈተና። እታ ፈትሓ ኮይና ዘላ፣ ከስራ ኮይና ዘላ امتحان ድማ على ስለ ዝኣተወታ حرف جر። أيوه. أيوه። ሻድሸይቲ፣ ቁፅሪ 6 ሕጂ፣ امتحان ኣብዚ ሕጂ ኣቡ ዓብደላ يبقى እንታይ ዓይነት فعل እዩ? يبقى ይተርፍ። يبقى فعل مضارع። أيوه، فعل مضارع። ደማ ናቱ ኣበይ ኣሎ? مستور እዩ። مستور እዩ። أيوه. مستور። أيوه، ما شاء الله. أيوه. ኦኬ። ቁፅሪ 6 ድማ፣ امتحان القراءة أيوه. والقصة. أيوه. القراءة والقصة. No, no. امتحان قراءة. No, امتحان مضاف እዩ። القراءة እንታይ? مضاف إليه. أيوه. مضاف إليه ሓቅኻ። ሕጂ امتحان القراءة፣ لأنه እቲ امتحان ብምንታይ ኢኻ معرف ትገብሮ ኣለኻ? امتحان ናይ قراءة ኢልካ ኢኻ ዴፊኒሽን። أيوه، مضاف مضاف إليه ሓቅኻ። ሕጂ القراءة ካብ በልካ፣ ድሕሪኡ ድማ و ካብ መፀት፣ እቲኣ ድሕሪኣ ትመፅእ ከምኣ ከም قراءة ክትኸውን ኣለዋ። ክትኮን ኣለዋ፣ ሓንቲ ትኾን ኣለዋ። ኦኬ። أيوه. امتحان القراءة والقصة. أيوه، والقصة، لأنه و ስለ ዘሎ ኣብዚ والقصة. في اليوم الثاني والآداب. ሓደ፣ والأدب. والأدب፣ እወ። ኣዳብ ፕሉራል እዩ። ኣደብ፣ እወ፣ እወ። والأدب. والأدب والنصوص. ንምንታይ ንሱሲ፣ ስታይል? ንሱሲ። እወ፣ ሓቅኻ፣ ሶሪ፣ والنصوص። ማዕኑ ብታሽሚ ዘሎ ፈትሓ እዩ ሂብዎ ዘሎ ኣብቲ፣ እወ፣ لأنه እወ። ብዚ في اليوم الثاني والأدب والنصوص. እወ፣ እወ፣ نصوص في اليوم الثالث. في اليوم الثالث. أيوة، ما شاء الله. እወ፣ እዚኣ ድማ ትርጉማ እምቲሓኒ፣ እንታይ ዝብል ዘሎ ብሓፂሩ፣ እቲ ኣብታ ፈተና ናይ ቁርኣን፣ ናይ ቂራኣቲ፣ ሶሪ፣ ናይ ቂራኣቲ ኣናብባ ማለት እዩ። ናይ ኣናብባን ናይ ዛንታን ኣብታ ካልኣይቲ መዓልቲ ትብል ኣሎ። أيوة. ናይ ኣደቢ፣ ኣደብ ድማ እንታይ ኢና ኢልና ነርና? ናይ ስነ ስርዓት ድዩ? ሊትሬቸር። ስነ ጽሑፍ። ስነ ጽሑፍ፣ ኦኬ። ኣዎ። ስነ ጽሑፍ፣ ኣደቢ፣ ኣልንሱሲ፣ ንሱሲ፣ እንታይ ኢልና ነርና? ንሱሲ? ረሲዐያ። ንሱስ እቲ ካብ ዝኾነ፣ ካብ ሂስትሪ ኮይኑ፣ ካብ ሳይንስ ኮይኑ፣ ካብ ገለ ኮይኑ፣ ፓራግራፍ ገለ ወሲድካ፣ ኢለክቲቭ። ኢለክቲቭ፣ ኣይዋ፣ ንሱስ። ኢለክቲቭ ምርጫዊ፣ ምርጫዊ፣ ያኒ መሪጽካ ትገብሮ ማለት እዩ ባዕልኻ። እወ፣ እሳ ድማ ኣብታ መዓልቲ፣ ሳልሰይቲ መዓልቲ ኣይዋ፣ ይብለና ኣሎ። እዚኣ፣ እወ፣ እዚ ኸላስ በብሓደ ገሊጽና ኢና፣ እኹል እዩ። መበል ሻውዒቲ፣ ኢምቲሓኑል ተፍሲሪ። ኖ፣ ሕጂ ኢምቲሓኑ ካብ በልካ ነዚኣ ኣልፍን ላምን ከይትመጻ። ካብ ኑን ንታእ። ኣይዋ። ኢምቲሓኑ ተፍሲሪ። ኣይዋ። እዚኣ ላም፣ ኣልፍ ላም ፈጺምካ ኣብ ኣፍካ ተምጻያ። ኢምቲሓኑ ተፍሲሪ፣ ለኣኑ እዚኣ ታእ ሸዳ ስለ ዘለዋ። ኢምቲሓኑ ተፍሲር፣ ላይክ፣ ቱ ታእ። ኢምቲሓኑ ኢልካ ኣብዚኣ ጠጠው ትብል፣ ዳሕራይ ተፍሲሪ። ኣሃ፣ ኣይገበረላን ሸዳ። ኣይገበረላን፣ ግን ፍልጥቲ እያ። ኣለታ፣ ኦኬ። ኢምቲሓኑ ተፍሲሪ። ኣይዋ። ኦኬ። ፊል የውሚ፣ ፊል የውሚል ኣኺር፣ ኣኺር። في اليوم الأخير والآخر، ها. في اليوم الآخر، إن شاء الله. إن شاء الله. እዚኣ ድማ እንታይ ትብል ኣላ? እቲ ፈተና ናይ ኣገላልጽ ትርጉም ናይ ቁርኣንሲ ኣብታ መጨረሽታ መዓልቲ እያ፣ ኢንሻኣላህ ድማ ናይ ረቢ ድልየት እንድሕር ኮይኑ፣ ኢምቲሓን፣ ጠብዓን ፈተና ኢልናዮ፣ ተፍሲር፣ ትርጉም፣ ትርጉም ብሓጺሩ፣ ተፍሲር ቁርኣን እያ ነይራ፣ ግን ተፍሲር ጥራሕ ኢልዋ፣ ትርጉም ጥራሕ ኢልዋ ብሓጺሩ እምበር ናይ ቁርኣን ትርጉም እያ ነይራ። እወ፣ ፊል የውሚል ኣኺር፣ ፊ ኣብ የውሚ፣ መዓልቲ፣ ኣኺር መጨረሽታ፣ ኢንሻኣላህ፣ ረቢ፣ ንድልየት ናይ ረቢ እንድሕር ኮይኑ። ቁጽሪ 8። ኣቡ ዓብደላ፣ ምሳኻ ኣለኹ። ሓንቲ ሕቶ ቅድሚ እዚኣ ከይገበርካያ፣ እዚኣ ኑምተሓኑ እንታይ ዓይነት ፍዕል፣ እንታይ እያ? ማዲ ድያ፣ ሙዳርዕ ድያ፣ እንታይ እያ? ኑምተሓኑ ምን ሽሙ? ፍዕል ሙዳርዕ። ፍዕል ሙዳርዕ። ኣይዋ፣ እዚኣ ፍዕል ሙዳርዕ እያ። ሕጂ እቲ ፍዕል ሙዳርዕ ፊውቸር ክንገብሮ ክልተ ዓይነት ሓርፍ ንውስኽ። እወ። ኣብ ዓረብ ፊውቸር ዝበሃል ብክልተ ሓርፍ ጥራይ ፊውቸር ዝኸውን እቲ ፍዕል። ንሕና ንፈልጥ ማዲ፣ ሙዳርዕ፣ ኣምር ኣሎ። ሰለስተ እቲ ቤዚክ ዘለዎ። ሕጂ እንተ ደኣ ነቲ ሙዳርዕ ፊውቸር ንክንገብሮ ገለ ሓርፍ ንውስኸሉ። እንታይ እዩ ንስኻ በለና ሕጂ? ንፊውቸር ማለት ከዓ ንመጻኢ ማለት እዩ። ኣይዋ። ንመጻኢ ክንገብሮ ጠብዓን ከምዚ ዝበልናያ ሙዳርዕ ምን ሽሙ ኣለና፣ ሙዳርዕ፣ ማዲ ወኣምር። ሙዳርዕ ናይ ቀፃሊ ንገብሮ ነገራት፣ ምን ሽሙ ድማ ኣምር ድማ፣ ኖ፣ ማዲ ድማ ዝሓለፈ ማለት እዩ። ኣምር ድማ ትእዛዝ ማለት እዩ። ሕጂ ራብዐይቲ፣ ማዕኒ ብእንግሊሽ ሰለስተ እዩ ዘሎ፣ ብዓረብ ግን ኣርባዕተ ማለት እዩ። ሰውፋ ነእትወላ። ኣይዋ፣ ሰውፋ። እወ፣ ሰውፋ ድማ ቃል ብቃል እንታይ እያ እታ ሰውፋ? ሰውፋ ከም መሰለን ወይ መርመራ ክንወስድ ኢና። ሰውፋ ኑምተሓኑ። ኣይዋ፣ ክንገብር ኢና። ሕጂ ሰውፋ እንታይ ሰውፋ ንውሕ ዝበለ ግዜ፣ ንነዊሕ ዝበለ ፊውቸር። መሰለን ሕጂ ድሕሪ ዓመት ዝኸውን ሰውፋ ትብል፣ ፅባሕ ፅባሕ ዝኸውን ሳ ትብል። ሰኑምተሓኑ ትብላ ማለት እዩ። ሰኑምተሓኑ ሕጂ ሕጂ ማለት እዩ። ሰውፋ ኑምተሓኑ እንተኮይኑ ግን ሙምክን ድሕሪ ሰሙን፣ ድሕሪ ክልተ ሰሙን፣ እቲ ግዜ እንተ ደኣ ነዊሕ ኮይኑ፣ እቲ ናይ ፊውቸር ግዜ ሰውፋ ትገብር። እቲ ግዜ ኣብ ሓፂር ግዜ ትገብሮ ነገር እንተ ደኣ ኮይኑ ሳ ትብል። ኣይዋ፣ ኦኬ፣ ኦኬ። ሰውፋ ኑምተሓኑ። ሰውፋ ኑምተሓኑ። ساعتين في كل مادة ما عدا تفسيري. ما عدا تفسيري. ኣይዋ፣ እንታይ እዩ ዝብል ዘሎ እዚ? ክንፍተን ኢና። እወ፣ ክንፍተን ኢና 2 ሰዓት ንኩሉ ፈተና ብጀካ ተፍሲር። في كل مادة. ማዳ፣ ንኩሉ መርመራ ወይ ሳብጀክት ወይ Each subject፣ እወ፣ في كل مادة. እወ፣ ኢች ወላ ኩሉ? ኣብዚ ሕጂ ነፍሲ ወከፍ ወላ ኩሉ? ነፍሲ ወከፍ ማዳ። እታ ኩሉ ሕጂ ከም ነፍሲ ወከፍ መፂኣ ኣላ ማለት፣ ከም ኩሉ ይኮነትን መፂኣ ዘላ። እወ፣ في كل مادة፣ ናብ ነፍሲ ወከፍ ማዳ። ስብሓንላህ፣ ዓጂብ። ኩሉ ሕጂ ብዙሕ ክኸውን ይኽእል፣ ሓደ ክኸውን ይኽእል። እወ፣ ከከም ኣብቲ ጅምላ። ስብሓንላህ፣ ኣብ ዓረብ እዩ ሓንቲ ቃልሲ ክልተ ኣንፃር ክትሕዝ ትኽእል። የስ፣ ኣሎ፣ ኣሎ። ሓደ ትኸውን ትኽእል፣ ኩሉ ብዙሕ ክትኸውን ትኽእል ማለት እዩ፣ ሓንቲ ቃል ንባዕላ። ኦኬ፣ ኦኬ፣ ኣብዚ፣ ኦኬ፣ እንታይ እዩ ዝብል ዘሎ? ኣብ ነፍሲ ወከፍ ሳብጀክት ሲ ወይ ድማ እቲ ኮርስ ብጀካ ናይ ተፍሲር ተዘይኮይኑ እምበር ኩሉ ከክልተ ሰዓት ኢና ክንፍተኖ ይብል ኣሎ። ነፍሲ ወከፍ ከክልተ ሰዓት ማለት እዩ። ሕጂ ሰውፋ ክኢልናያ ኣለና፣ ኑምተሓኑ ንፍተን፣ ሳዓተይኒ 2 ሰዓት፣ ሳዓ ሓንቲኣ፣ ሳዓተይኒ 2 ሰዓት፣ ፊ ኣብ ኩሉ፣ ኩሊ ከምዚ ነፍሲ ወከፍ ኮይና ኣላ ሕጂ ማለት እዩ። ካልእ ግዜ ግን ከም ኩሉ ትመጽእ፣ ብምሉኡ ትመጽእ ማለት እዩ። ማደቲ ሳብጀክት፣ ማዓዳ፣ ማዓዳ ድማ ብጀካ፣ ማዓዳ ብጀካ ተፍሲር፣ ተፍሲር ድማ እታ ናይ ትርጉም ናይ ቁርኣን። ኦኬ፣ ቁጽሪ 9፣ ኑምተሓኑ ፊ ናሕዊ ፊ ልየውም ልኣወሊ፣ ፊ ልየውም ልኣወሊ። ኢንሻ ኣላህ፣ ንኽንፍተን ኢና። ናሕው ድማ፣ ናሕው እንታይ ኢና ኢልና ነርና? ረሲዐያ። ናሕው ግራመር። ናይ ግራመር፣ ኦኬ። ኣብ ቀዳማይ መዓልቲ። እወ፣ ኣብ ቀዳማይ መዓልቲ። ኑምተሓኑ ንፍተን ፊ ኣብ ኣናሕው ግራመር ፊ ኣብ ኣልዮሚ መዓልቲ ኣወል መጀመርያ፣ ኢንሻኣላህ ድማ ድልየት ናይ ረቢ እንድሕር ኮይኑ። ኦኬ፣ ቁጽሪ 10 ድማ፣ ወቁል እዕመሉ ፈሰውፋ፣ ኖ፣ ኖ፣ ሶሪ፣ ፈሰየራ ላሁ ዓመለኩም ወረሱለሁ ወልሙእሚኒና፣ ወልሙእሚኑና። እንታይ እዩ ዝብል ዘሎ ድማ፣ በል ስርሑ፣ ረቢ ክርእዮ እዩ እቲ ናትኩም ስራሕ፣ ወናቱ ልኡኽ ወኣመንቲ ድማ። ሕጂ ወቁል፣ ወቁሊ ዕመሉ፣ ወቁሊ በል ማለት እዩ፣ ዕመሉ ስርሑ፣ ፈሰየራ፣ ሕጂ እዚኣ እታ ፈ መፅያ ማለት እዩ። ኖ ኖ ሶሪ፣ ሰ መፅያ። ኦኬ፣ ፈሰየራ ክርኢ እዩ፣ የራ ይርኢ ማለት እዩ። እወ ክርኢ እዩ። ፈሰየራ ክርኢ እዩ። ኣላህ ረቢ ዓመለኩም ስራሕኩም፣ ወረሱለሁ እቲ ልኡኽ ናቱ፣ ወልሙእሚኒን ድማ ኣመንቲ። ሕጂ ማሻኣላ ፅቡቅ ጌርካ፣ በስ ናይ ግራመር ክሓተካ ከነፃርዮ። ሕጂ እዚኣ ወዲእካ ዶ ተርጀማ? ወዲኦ። ሕጂ እዚኣ ወቁል ዕመሉ ንምንታይ ቁል ከምዚኣ ዘይኮነት? ንምንታይ ቁል ዘይኮነት? ንምንታይ ቁሊ? ንምንታይ መፅያ ቁሊ? ንምንታይ ከስራ ሂብዋ ኣብዚ? ከስራ ዝሃባ ምክንያት ዒን ሽሙ ስለ ዘላታ፣ ስኩን ስለ ዘላታ፣ ስኩን። ማሻኣላ ማሻኣላ። ሕጂ እዕመሉ እዕመሉ፣ ሕጂ እዕመል እዕመል ንሓደ እዩ ምሽ? እዕመል ንሓደ እንተ ኢለ ግበር ማለት እዩ፣ ንሓደ እዕመል። እዕመሉ ንክንደይ እዩ ሕጂ እዕመሉ? እዚኣ ዋው እንታይ እያ ትነግረኒ ዘላ? ንብዙሓት። ሕጂ ኣበይ ኣሎ እቲ ፋዕል እንተ ኢለካ ሕጂ እንታይ ክትብለኒ ኢኻ? እዕመል ካብዚኣ ኣለፍ እዕመል እዚኣ ቃል እዚኣ እዕመል እዚኣ ፋዕል እያ፣ እዚኣ ፍዕል እያ። ዋው ግን ፋዕል እዩ ንባዕሉ፣ እቲ ዋው ደሚር ፋዕል እዩ። ለኣኑ ኣነ ግበሩ እብል ኣለኹ። ሕጂ እዕመል ፍዕል እያ፣ ፍዕል ኣምር እዕመል፣ ዋው ፋዕል ትብለኒ። ሕጂ ብዚ እንታይ ፍዕል ወፋዕል ክልተ መፂ ኣሎ። ቁል እዕመሉ፣ እዚ ዋው እዚ ፋዕል እዩ፣ ይእዝዝ፣ ናይ ትእዛዝ እዩ፣ ግበሩ እብል ኣለኹ። ሕጂ ፋእ ሓርፍ እያ። እንታይ ዓይነት ሓርፍ እያ? ፋእ ናይ እስትእናፍ ወይ ናይ ነቲ ዘረባ ትቕፅል እያ። ሳእ ሓርፍ፣ ሳእ እንታይ ንብሎ? እዚ ናይ ሙስተቅበል ዝነግር እዩ። ሳእ ከምዚ ሰውፋ። የራ ፍዕል ልማዲ። ኣላሁ እዚ ቦታ ናይ ፋዕል ሒዙ ኣሎ። ዓመለኩም ዓመላ ሪኢኻ፣ ዓመላ ኢለ እዚ ዓመላ ንምንታይ ፈትሓ ሂበ? ለኣኑ ቦታ ናይ መፍዑል ስለ ዘሎ። ስርሑ ኣላህ ክርኢ እዩ ስራሕኩም፣ ዓመለኩም። ኣብዚ ኸ ሕጂ ወረሱሉ እንታይ ትብል? ረሱሉሁ ወላ ወረሱለሁ? እንታይ እያ እዚኣ? እዚኣ ላም እዚኣ እንታይ ኢኻ ትህባ? ደማ ድኻ ትህባ ወላ እዚኣ ንገረኒ። ፈትሓ። ወረሱሉሁ ድያ ወላ ወረሱለሁ? ፈትሓ፣ ወረሱለሁ። ኦኬ፣ ንምንታይ ወረሱለሁ? ንምንታይ ወረሱሉሁ ዘይኮነት? መፍዑል ብሂ ስለ ዝኾነ። ኖ፣ ሕጂ ርአ፣ ቀስ ኢልካ ኣብቲ ተመለስ ኣብዚኣ። ወቁል እዕመሉ ፈሰየራ ላሁ። ኣላህ ቦታ እንታይ ሒዙ ኣሎ? ፋዕል። ፋዕል። እዚኣ ዋው ናብ መን እያ ተዓፂፋ ዘላ ወይ ናብ መን እያ ትድገም ዘላ? ናብ ኣላህ ስብሓን ወተዓላ። ናብ ኣላህ። ሕጂ እንታይ ትኸውን? ከምኣ ክትኸውን ኣለዋ። ኣሃ፣ እወ ሓቅኻ። ረሱሉሁ። ኣይዋ፣ ሉ። እዚኣ ሉ ትኸውን፣ ለኣኑ እዚኣ ድማ ሁ ስለ ዘላ። ኣይዋ። ፈሰየራ ላሁ ዓመለኩም ወረሱሉሁ። ኣብዚኣ ድማ ወልሙእሚኑን፣ ዋ ኣብዚኦም ረሱል ኣላህ ተዓፂፋ ስለ ዘላ ሙእሚኑን ኮይና፣ ሙእሚኒን ኣይኮነትን። ሙእሚኑን ብዋው ኮይና፣ ለኣኑ ብያእ ተትኸውን ካልእ ዘረባ እዩ ነይሩ። ወልሙእሚኑን። ሕጂ ኩሉ እቲ ዋው ክመፅእ እዩ፣ በስ ጀስት ጀነራል ክሊር ክኸውነልና እንዳንበብና እምበር ናቱ ሕጊ ክሕዝ እዩ። እቲ መርፉዓት ናይ ኣልኣስማእ፣ መንሱባት ናይ ኣስማእ ክንኣቱ ኢና እንሻላ ኣብኡ ቀስ ኢልና። እንሻላ። ባረከላሁ ፊክ፣ ጀዛከላሁ ኸይረን።